ናይ ቤት ምሰውራ ከምኡ፣ ናይ እንዳ ስንኩላን ከምኡ፣ ናህና ከምኡ፣ ናይ እንዳ ህፃናት ከምኡ፣ ኣብ ሩባ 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 መቕዲሕና እንዳገበርና ቀይርናዮ ነቲ ቦታ። መዓስከር ሰሎምና ኣነ ኣልዒለ ከምዚ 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 ክብል ኣይክእልን እየ። ምክንያቱ መንግስቲ እዩ ነይሩ። ሓንቲ ዘይንፈልጥ ዝወረድና ኣብኡ ግን ተሰሪሕና። መደበር ሰሎምና ኣብ ክዳን ምሕፃብ ናይ ውግኣት፣ ኣብ ምግቢ ምስራሕ ናይ ውግኣት፣ ምስኡ ዕላልን ጭርቃንን ካልእ እንዳምፃኻ ንዕኦም ብኸመይ ይዘናግዑ ነይሩ ማለት እዩ። ባና ሓርነት ክብል ከለኹ ከዓኒ ካብ ውሽጢ መደበር ሰሎምና ዝፈረየት ኮይና፣ እዛ ባህሊ እዚኣ እሳ ዘይትገብሮ ጉዳይ ወይ እሳ ዘይትሰርሖ ዋላ ሓንቲ ነገር ኣይነበረን። ቸሪናካ እታ ትፀበቐትን እታ ንዓና ደፍለጠና ብኡ እዮም ዝዝኩርና። ከማን ዝበዝሑ ኣብ ሓይልታት ደለዉ ኣብ ገለ ደለዉ ብኡ እዮም ዝዝኩርና። መረባብዒ ሕድሞ ገጠራት ኤሪትራ ሃብታም ለምለም ቦታ ናይ ሕርሻ ዘይነፅፍ ወሓይዝ ሩባታታ ጥጡዓት እዮም ልሙዓት ኣግራባታ ትዝ ይብለኒ ኩሉ ግርማ ናይ ከበሳ መረባብዒ ሕድሞ ገጠራት ኤሪትራ ሃብታም ለምለም ቦታ ናይ ሕርሻ። ሕራይ እንዳ ዜና ክብረት ሃብኩም፣ ንስኺ ከዓ ክብረት ሃብኪ። ኣቐንየልና፣ ከምዚ ጌርኩም ምዝካርኩም ኣቐንየልና። ኣነ ሕጂ ተዋሳኢት፣ ደራፊት ነይረ። ሕጂ እታ ቅድም ክራር እውን ተላሚድና ነይርና መደበር ሰሎምና። ኣልጋንሽ ቀዳመይቲ፣ ኣነ ካልኣይቲ ወፂአ ነይረ ኣብ መደበር ሰሎምና። ዳሕራይ ኣብ መንሽሙ ምስ ከድና ከዓ ዓራርብ ምስ ከድና፣ እምብልታ እውን ሃሪምና ነይርና ኢና። ኣብ ጉባኤ ድዩ ነይሩ፣ ኣብ ምንታይ እዩ ነይሩ? ሕጂ እኳ እንድዕሉ ጠፋእና ኣሎ፣ እዛ ሓንቲ ጎደለት ምናልና እምበር፣ ከምዚ ነይሩ። ሸሪናካ እዚኣ ከምዚ ክትደርፎ ከላ ክትደርፍ ፀንሐት፣ ኣነ ከዓ እንታይ ይብል ነይረ መስለኪ? ጓል ኣቦይ ቀሺ ዝራፅየን ፍቶ ክዶ መረፅየን ሃይማኖት ትብላ ከዓ እብል ነይረ። ባልያ ሰዲደልኪ ኣለኹየ፣ ኣንቢርክያ ዶ ኣለኹየ፣ ሰቲኽያ ሻሂ እብል ነይረ፣ ንብል ነይርና። ሕጂ እኳ ኩሉ ክዝክሮ ይክእል እንደ፣ ትማሊ ከምቲ ደልክዮ፣ ክዛረብን ክደርፍን ይክእልኒ። ሕጂ ሓን ባዕለንኩም ኣበይ ደረቅ ቃል ከዓኒ፣ ባህሊ ኣርኢ ሓዲርና ለይቲ ኣደይ ምሕረት፣ ሰይቲ ሓኪም፣ ኩላህና ኢና ተኣኪብና፣ ኩላህና። ሕጂ ለይቲ ፍትሊ ንበል ኢልና። ፍትሊ ክንብል ከለና ዛህራ ነይሩ ሽዑ፣ ኣብኡ ነይሩ ወዲ ደሻሹ፣ ኣቦኡ እኳ እንድዒ ኣይፈለጥክዎን። ፍትሊ ክንብል ሓዲርና፣ ወርሒ ኣቆሎ ትመስል፣ ንኩለን ኣነ ረብሪበየን። እዋ፣ ፍትሊ፣ ፍትሊ ክንብል ከምቲ ናይ ቀደም፣ ዳሕረይ ንግሆ በላ ኢሉ እቲ ዛህራ ዝዝክሮ እዩ ዝዘክሮ። እታ ለይቲ ፍትሊ ክትብል ሓደረስ ርኣኒ ኢሉ። ንግሆ ርኢ ተበለኒ። እዚኣ እያ ንኩልኽን ፍትሊ ከተረብርበክን ዝሓደረት? እወ፣ እዋይ። ኣብኡ እዚ ኩሉ ሰብ ብሰሓቕ፣ ብሰሓቕ። እወ፣ እወ። ክትፃወት ምሸት መዕለሊ መዘናግዒ እንዳኣሉ። መዘናግዒ ኢልና ኢና። እወ፣ ብኸምኡ እዩ ባህሊ ከዓ ድፅወት ነይሩ። ኣብ ዓዲ እውን ንመዘናግዒ ድፅወት ነይሩ። እወ። ኣብ ደረቅ ቃል ርኢ ሓዲርና፣ እዚ፣ እወ። እዚ ርእስና ግደፍዮ፣ እወ፣ ንዋሳእ፣ ኣነ እዋሳእ ነይረ ማሕረስ ሕጀ፣ ሰይሸያቦ፣ እዚ መስፉን ኮይና ጭራ ሕጃ ነስ እንዳበለት ተሰኪመ ማሕረስ ክኣቱ ከለኹ እዚ ወዲ ምስ ረኣየኒ፣ "ወደ ተኽሊ እስከ፣ ወይ ኣቦይ ኮይኑ እኳ ተረኣየኒ" ኢሉኒ። ኣቦይ ኮይኑ እባ ተረኣየኒ፣ ኻን ክበኪ ደልዩ እቲ ወዲ። ማሕረስ ሕጀ ተሰኪመ ምስ ኣተኹ። በቃ፣ እዚ ኩሉ ሰብ ብሰሓቕ፣ መይቲ ብሰሓቕ። ልክዕ እቲ ናይ ሰብኣይ ተራስ ሰብኡት ኮይንክን ባዕልኻትክን ትዋስኣ ነይርክን። ባዕልና ብጣዕሚ ጽቡቕ። ሸሪናካ ክንዋሳእ ከለና እኮ ኣብ ኣቑርደት ተጫቢጦም እዮም። እዚአን ኣንስቲ ይኮናን ኢሎም። ኣታ ኣንስቲ እየን። ክዳንና ክንቅይር ኮለና ዝሬና ምስ ኣውፃእና እቲ ሓደ ክዳንና ካይመለስናዮ ኮለና ክልቲኦም ውቱፍ ኢሎምና። እዋ፣ ኣማን ብኣማን ኣንስቲ በልንካ እታ ተረቲዐያ ዘለኹ ኣነ ክበካ ኢሉ ሂብዎ እቲ ሓደ። ሸሪናካ ክንዋሳእ ምፀናሕና እዚአን ኣንስቲ ኣይኮናን ኢሉ። ከምኡ እውን ኣብ ምስ ኣተና ኣብ እምበይቶ ክንዋሳእ ኮለና እዛ ስርናይ እንዳበላዕኹ ጥንቅልዒት እንዳደቀስኩ ክብሩ ይስፋሕ ፅቡቕ እየ ዘለኹ ንብሎም ነርና ነቶም ከዳዓት። ከርእየካየ እዛ ስረይ ፅባሕ ንግሆ ኣይብለካን ሓወይ። ጓል ሓንጣል እያ ነይራ፣ ዓጢቓ ሽዑ ነቲ ከዳዕ ምስ መፀ ቀቲላ ተውድቖ። ደሓር ንፅብሒቱ ንግሆ እንታይ ኢሎምኒ ንዓይ ጎደበይቲ ዓዲ ጓል ኣቦይ ነርኣዮ ንዓና ኢኺ ክትፀርፍና ሓዲርኪ ኢሎምኒ። ዋ፣ እፀርፈኩም እወ። ከምኡ እንዲኹም ትገብሩ ነይርኩም እሞ። ስጋዕ መፂኦም ንዓይ ከምኡ ዝበሉኒ ኣለዉ። ኣየናይ ኢልካ እሞ ክውዳእ? እዚ ጨጫፉ እንድዩ? ኣይውዳእን እዩ። ሃይ ሕራይ፣ ጭራዋጣ ትሃርሚ ነይርኪ? እወ፣ ጭራዋጣ ደኣ። በየን ተረኺባ? ከመይ ለሚድክዮ? እስከ ኣዕልልና። ኣበይ ምን ሽሙ? ኣብ ዓስከር ሰለሙና ተላሚድናዮ። እቲ መን እዩ ዘምፃልና እቲ ኸበረት ትደወል? እወ። ኣብኡ ንደርፍ ኣብ ባፅዕ ሕጂ ኣርእየ ነይረ ባፅዕ። ኣብ ኩሉ ዞባ ደቡብ ኣብ ኩሉ ኣርኢ ነይረ ዋጣ እንዳሃረምኩ። ትዝክርያ ዶ ሕጂ ጭራዋጣ እንተተረኺባ እታ መሳርሒ? እንታይ ይብል ነይረ? ኣበይ ኣምሲኺ ብሰንበት እየ ኣብ ሶኒ ደጉሐት እየ የብላ ነይረ። መሃረምክያ ዶ ሕጂ? እዋ፣ እፍትና፣ እፍትና። እዋ። ብሓያመይ ዶ ክነብር እየ መረብ ክሳገር እየ እንዳልኩ። ኣለኽን ከዓ ካልኦት፣ ንስኺ ዘለኽዮ ምስ መን እያ ሽማ ኣብ መደብ ሳይዳ እኮ ተዋሲእክን ኢኽን። እዋ፣ እዋ። ብጣዕሚ እዚኣ ኣይትርሳዕን እያ። ኣይትርሳዕን እያ። ሕጂ እቲ ናይ ድራማ ክእለትክንሳ ኣሎ ቦትኡ። ቸሪናይካ እንደገና፣ ክትሰርሓ ከዓ እላበወክን። ንምቕራባ ንሕና ባዕልና ኣለና። ከመይ ኣርፊድክን እሞ ኩልኹም ቅድም? ጽቡቕ፣ ጽቡቕ፣ ጽቡቕ። እወ። ንስኺ ኸ ደሓን ደለኺ? ደሓን እየ፣ ኣምላኽ ይመስገን። መድሃኔኣለም፣ እወ። ማና መዓረይ፣ ኣብዚኣ ምስ ኣሕዋትክን ምስ ብጾትክን ጌርኪ ዘቕረብክና ናይ ብሓቂ እያ፣ ናይ ብሓቂ፣ ናይ ብሓቂ እሞ ገሊጸ እስኪ፣ ክውድኦ ኣይክእልን እየ ኣነ። ኣይ፣ ደሓን። እወ፣ ገሊጸ ክውድኦ ኣይክእልን እየ። ንሕናሲ ምስ ሙሉእ ክእለትና፣ ምስ ሙሉእ ፍልጠትና እንዲና ቁሩብ ደስኪልና፣ እቲ ደስከለና ከዓኒ ግዜ እዩ መስለኒ። እምበር መዓስከር ሰሎሙና ደኣ ብምንታይ እሞ ቀዲሕኻ? ከም ማይ ውቅያኖስ ቀዲሕኻ ይውዳእን እዩ ናይ መዓስከር ሰሎሙና ዛንታ። ብሰለስተ ዓይነት፣ ብክልተ ዓይነት ይሰራሕ ነይሩ መዓስከር ሰሎሙና። በቲ ደቁ ዕብዩ ንሰውራ ያሰልፍ፣ በቲ ንሰውርኡ ይሕግዝ፣ በቲ ናብተባህለ ኮታ፣ ናብተባህለ ቦታሲ ዕንቅፍ ዝብል ሰብ ፍጹም ኣይነበረን። ኣነ ርእየ ኣይፈልጥን እየ። እንድዒ ኣነ ከምዚ ዝነበረ ህዝቢ ከምዚ ኢሉ ቁሩብ ትለይክን ዝሕትል ቁሩብ የተሓሳስበካ እንድዩ። ደሓን ግን ናብቲ መጨረሽትኡ ከምቲ ዝበልኦ ብጾተይ ጎዲልና ኢና። ብሞት ጎዲልና፣ ብሕማም ጎዲልና። መን ኣሎ? 10 እየን ካባና ጎዲለን። ኩልና ጎዲልና ኢና። ሕጂ ግን ክምብል በለ ኣይፈሰሰን። እተን ዘለና ናይ ዘለናን ናይ ዘየለናን ዛንታ ከነዘንቱ ከለናሲ ናይ ብሓቂ እየ ዘድንቐኪ ማና መዓረይ። ናይ ብሓቂ እየ ዘድንቐኪ። ኣነ እታ ክእለተይ ተዋሳኢት ኣብ መድረኽ ከዓ ይገልጽ እዩ። ብክልተ ዓይነት እየን ነይረን። ትዋሳእ ግን ክዋሳእ ከለኹ ብኽያ ዘለዎ እየ ዝፈቱ። ክበኪ ምእንታን ብኽያ ዘለዎ እፈቱ። ሰይቲ ሸምበል ባሻይ ሰይቲ ትኸዳዕ ኮይነ ዝሰርሕ። ናይ ሸረኪና ከዓኒ ናይ ምስ ጓል ስዩም ኮይና ከዓ ቆልዓ ሓዚለ እዋሳእ ንሰብኣይ ይደርፈሉ ማለት እዩ። ምስ ከደኒ ትርቡሉ። ንሱ ይደርፈለይ፣ ኣነ ከዓኒ ሰማይ ሰማይ ትኸይድ ከም ግመ፣ ለለየ ከመዓልካ ሽሙ ዘይስመ። ዓቐብ ኮይኑ ይተረካ ደኾን፣ ፀሓይ ኮይኑ ይበረካ ደኾን፣ ለለየ ምእንታኻ ሰግለለ ደድኾን ኢለ ከዓ ደርፈሉ ኣነ። እስኪ፣ እስኪ እታ ደርፊ ኣስምዕና። ሰማይ ሰማይ ትኸይድ ከም ግመ፣ ለለየ ከመዓልካ ሽሙ ዘይስመ። ዓቐብ ኮይኑ ይተረካ ደኾን፣ ፀሓይ ኮይኑ ይመረካ ደኾን፣ ለለየ ምእንታኻ ሰግለለት ደድኾን። ሰግለለት ክኾነሉ ምእንታን ፀሓይ ከይውድእ እየ ደርፈሉ። እወ። ሕጂ ብዜማ እምበር ኣስምዕና። ዋ፣ ግጥሚ እኮ ኢኺ ትነግርና ዘለኺ። እስከ ኣዝሚ። ኣራይ ክፍትና እምበር ድምፂ እኳ ብዙሕ ኖ ኖ ኣጆኺ እባ። ኣየብልን እየ። ሰማይ ሰማይ ትኸይድ ከም ድመ ለሌ ከም ዓልጋ ሽሙ ዘይስመ ዓቐብ ኮይኑ ይተረካ ደኾን ፀሓይ ኮይኑ ይመረካ ደኾን ለሌ ምንተኻ ሰግለለት ደድኾን ለሌ ምንተኻ ሰግለለት ደድኾን። ኣቱም እዚ ቆልዓ እሞ ረኣይዎ ልክዕ ነቦ እኮ እዩ ዝመስል ይብሎም ዝሓል እዩ ነቲ ወታደር ኢኹም ድብሎ። እወ ስለምንታይ ዳሞ ደይትነግርና ሽሙ ብላ ጓል ስዩም ከዓ እንታይ ትብለኒ ሽሞም እምበር ዘይስመ ኮይኑወን እንታይ ክገብራ ኪዳ በል ሓለፋ ውሰዳ ኪዳ ይብለና። በዚ መረ ብስምዒት ኢና ንሰርሕ ነርና። ወብስምዒት ደቅና በለዉ ይንብል ኣበይ ኣትዮም ኣይንብል ብየን መፂኦም ኣይንብል ንመፅእ ርኢናዮም ከም ሰቦም ከዱ ብገርም ከዓ ስለፉ ገሊኦም በበዚዕሞም ከዱ ማለት እዮም። ንሕና ሲ ናይ መዓስከር ሰሎሙና ከዓኒ ከምዚ ቀዲመ ዝበልኩኺ ከም ማይ ውቅያኖስ ቀዲሕኻ ዝውዳእ ኣይኮነን። እዚ ታሪክ እዚ ከዓኒ በይኑ ዓይነት ታሪክ እዩ። እዚ ኩሉ ህዝቢ ምሳና ዘሎ ኣለዋ ዘን መዓስከር ሰሎሙና ንገሊአን ዕዱል ክትብለይ ግን ይምነየኪ ብማና መዓረይ የቐንየልና ክብረት ይሃበልና። العيد بعد وديكنا نحمدك. أزق أنا إتهاجي أول من عجي 87 اللي كرن لا تحررت لا تحريرنا 77 78 ملهي እቲ ያሊ ዲብ ሰገናይቲ ዘበጠ 77 ኣነ ዓድ ዓልኮ ምስል ክሎ ጅናይ ኣዛ ሓቆ ሓያ ምን ሰበር ቀጤ ዲብ ኮረን መጸከ ደብዓት ከሬኮ ሓቆ ደብዓት እንስሓብ ጉኣ ኣብ ናቅፋ ኣልግስና ለዓሬሩ ትግረ ትግረ እታገ ወውስክ አብል ከማን ትግርኛ እታገ ኣዘ ዲብ ዓዲ ቀይሕ ለርኤናሃ ወዲብ ሰገነይቲ እለን ኣነስ ይኮን ኣነስ ይኮን በለው ሰገነይቲ ሓጂ ኣቦይ ሓጂ እላ ሸሪናካ ሻሽ ስርዋን ቀሚሽ ወዴኮና ኢናስ ከማነ ምስል ብርሂን ብርሂን ወኣዳንሽ ግደይ ተን ሸሪናካ ዲባ ሻሽ ወዴኮ ጀላቤት ወዴኮ ወሸሪናካ ኣቦይ ሓጂ ጎእኮ ኣና ከይደ ሸሪናካ ደሓን ወዓሊ መካ ደሓን ወዓሊ ኣለት ወድያ ወኣና መካ ኣብሽሪ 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 ደሓንቲ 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 ግላ ኣቅበልቱ ግላ ኣቅበልቱ ብላ ሓቋ ኣትመምና እብ ትግረ ወእብ ትግርኛ ብላዲ ሕበሽተይት ኣንታ እላ ትወደ ልብለሎ ለመታቅብለት ማሻላ እለና ለአትቤት ለዓላያ ፈግራያ ልብሎ ወሓቆሃ ኣሊ ኣትማምና ወኣለ ኣቅበልና ዓድና ሳሕል እለ ዓሬርብ ሓደ ግዜ ከዓ ከነግረኪ ካብ ጀልሀንቲ ጀሪሒን እትሓወላ ዓለው መእቶት ግስኮ ሓር ሓቆሶ ሰማን ሸቂቆ ዶ ሰማን ካበይ ትግባ መለሀየ መፃ ዓድ ዲበ ዓሬርብ ሓቆ ይፀንሓኩ መፃ ድዩ ግልዕርፍ ግልዕርፍ መፃ ግልንስአኒ ምን ሓዋልዕ ግላዕ ዓሩፍ ዕርፍቲ ትግረ ዕርፍቲ። ደሓር ኣነ እዞም ውግኣት ትልኡ ኣይልብለሉ መሓዝቱ ግልዕ ስንክት መጻኮ ዕርፍ እዩ ገይስ እብል። ዋላ ሕማን ኣላ ይገይስ እብል። ሓቆ ሓኪም ላባራ ለናይላ ምን ሓቆ ኣበይ ኮሉ ገይስ ይብል። ኣህዱካ እንደግስካ ሓረ ተቐብል። ሓር ለሓኪም መጻ ከኣ ኢለ ኣስኣለ መሰላ ናይላ ጀሪሒን ለዓላ ለሓኪም። ሓር መጻ መለሀይኪ ተኣሚሩ በሎ። ሆ በሎ። ካግልሚ ተኣቢ። እሎም እትሊ መሓዝ ማይ ቡ ጀሪሒን ኣይ ኣይ እንደ ልብሎ ከፎ ገይስ እንደ ገይሳ ለዓቅብል ይበሎ። ሓቋ ምን ለሽድህ ምን ልሰዋ ኣሎ ይብል። እግላ ፋግራ ዓለ ቤሎ ኣነ። እግላ ፋግራ ቤሎ። ኣዘ እሊ ኩሉ ማእቶት እንገይስ ሰበርቃጤ ሸቃ ኣልኮ። ሓረ ዲሊ ዓረሩ እሊ ዲብላ ባህላ ሓቆ ጋኣና ለእሊ ናይለ መዓስከር ተርፋ ምንና ንላመድ ተማሲል ወደ ዕጫይና ነፈረር ምግብናና ወደ ወእንገይስ ሓወግስና ከላስ ኣጀነይትና ለእተ መዓስከር ንሓድጎ እታ ምግብና ዲጸንሑና ክልኦ ጅና ዓለቢ ሳልሳይ ሰለስ ለክልኦት ቤት ትምህርቲ ሰውራ እታዮም ዓለው ወለ ኦሬታይ ምስሎም ምስላ ጀኒ ይጸንሕ። እባ ማና እሊ ልሸርሕ ነሱ ኣሸርሐናሁ የለና እሊ ወዲዓና በርካ ከሬና ግለ ግርማይካ ነርኢ እታ መሓዝ ከም ከሬና ምን ሽሙ እሊ ከርፋውና እታ መሓዝ በርካ ሓር ኣቕበልና ሓር ኣቕበልና ሓር እሎም ላ ምን ተቃወምቲ ናይ ሻዕብያ ላዕለው ገለ ትረአው ቤለው ኣቕበልና ምሽ ምና መሓዝ በርካ ገጸ ለዓል እዚ ኣቕበልና ከማን ሓር ተዓዴና ወብሊማ ሄኔ እሊ ባሩንቱ እንዳ ኣርኤና ኣቁርደት እንዳ ነአቴ እት ገበይ ጸንሓውና ኣቕብሎ ቤለውና ምባልሳና ኣላተ ምን ትለበልሴና እምቦ ተቀደሜክን እላ ዓለ ቤለው። እወ ካብታ ምን ሽሙ እወ ክንደይ ሓሊፍና ክንደይ ሓሊፍና ማና የቐኔና። ሽክረን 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 ማና። ዓፍወን ዓፍወን። ዮም ፈርሐት ኣላ ኣለ በርሀት ኣላ እሎም ለዮም ወፈጅር ግን ኣብድዮም ትብሎ ኣበይ ምግሊ በለኩም ኣንዒቶም ንትቀረጭ ትጥዓም እቶም ደም ኣትያመ ህሌና ለመሓከመት ኢትትረዴመ እግሎም ምን ኣብረኮት ሓርያም ህሌና ተረዶ ምን ርምቕ ቅበሮሓትና ደመና። እስኪ ተዘክሮኺ ከመይ ይመስል? ማና ሓፍተይ የቐንየልና ኣብዚ ምብጻሕና ንዓኺ የመስግን። ኣነ ተዘክሮይ ኣነ ቅድም ኣስመራ ነይረ 6 ዓመት 7 ዓመት ገይረ ካብኡ ንጊንዳዕ በዓል ቤተይ ወታደር እዩ ነይሩ። ካብኡ ምስ ወፈሩ ከፍርዎም ምስ ደለዩ ንዓና ነስመራ ኣምፂኦም ንሳቶም ናብ ገድሎም ከይዶም። ኣብ ገድሊ ምስ መፃና ከዓ ኣብዚ ኣስመራ ምስ ኣተና ክየናድዩኽን እዮም ውፃእ ምስ በሉና ከዓኒ ንዓዲ ከይደ ኣነ 78 ማለት እዩ። 78 ንዓዲ ምስ ከድኩ ዓድና ገላ መረታ ሰበና እዩ ዝበሃል። ኣብኡ ምስ ሓፋሽ ውድባት ምስ በዓል መንግስት ምስ በዓል ተስፋ ምስ በዓል ቀደስ ጓል ግራጅማት ክሳብ 83 ሓፋሽ ውድባት ነይረ። ካብኡ 83 ንሳሕል ወሪደ ኣነ ንሳሕል ወሪደ 6 ወርሒ ኣብ መረብ ምስ በዓል ወዲ ዘርኢ ነይርና። ካብኡ 84 ወርሒ 4 ሳሕል ኣትየ። ካብ ሳሕል 03 በፂሕና። ካፋቴራ ኣቲና፣ ምስ በዓል ሃና ኢና ነርና ብሓንሳእ። ስጋብ 86 ከዓ ኣብ ባዶ ሰለስተ። 86 በዓል ጓል ኣርባዕተ፣ ኣፀደ፣ ሂማን መፅአን ከዓ ፈተና ደርፊ ኢለናና። ደርፊ ፈቲና ናብ ባህሊ ተሳሒብና ማለት እዩ። ካብ ባህሊ ምስ ኣተና ኣነ ብሳሕል ከለኹ እኳ ተዋሳኢት ኣይነበርኩን፣ ደራፊት እየ ነይረ። ኣብዚ ምስ መፃኹ ጥራሕ ተዋሲአ ኣነ። ኣብኡ ግን ኩሉ ብፆትና ጠቒሰን እየን ንዘውር ነርና ኩሉ። ኣብዚ እንታይ ተዋሲእኪ? ኣነ ኣደ ኮይነ ምስ ሎመን ድራር፣ ምስ ወዲ ፈራዳይ፣ ምስ በዓል ሃና፣ ሰይቲ ወልሻ ኣኽበረት እያ ሓዳስ ኮይና፣ ምስ በዓል ሓጎስ ሲዝኒና ኮይና ሓያል ተዋስኦ ሰሪሕና ኢና። ኣብዚ ኣስመራ ምስ ኣተና ማለት እዩ። ሕራይ፣ እስኪ ኣሽኪዕክና እሞ ይትሕለፊ። ደራፊት ነይረ ምሽ ኢልኪ? እዋ፣ ኣነ ደራፊት እየ። እስኪ ድረፊ። ዓርዲ ወደይ ይጽበ ኣለኹ፣ ገዛ ክትኣቱ እንዳተመነኹ። ዓርዲ ወደይ ይጽበ ኣለኹ፣ ገዛ ክትኣቱ እንዳተመነኹ። መቓሪት ኣዴኻ ካይመነኻ፣ ትምቁር ፍትሒ ካይጸገብካ፣ ዝብርቱዕ መስገደል ተሸኪምካ። ካይትጻወት ሻኩ ቃርሳ ዝላ፣ ምስ ኣርኳ ካይትኸይድ ጓይላ፣ ኩሉ ርኢኻዮ ከምዚ ናትካ። ዕርዲ ወደይ ይጽበ ኣለኹ፣ ገዛ ክትኣቱ እንዳተመነኹ። የለን ዘይትፈልጥ ዝነበርካ፣ ሕጂ ግን ንኹሉ ተጻዊርካ፣ ተሰላስል ኩሉ ዕማማትካ። በል ጽኑዕ ዕርክስካ ዕርዲ ወደይ፣ ሓረርታ ብርትዑ ናፍቖተይ፣ ይጽበ ኣለኹ ርእየካ ዓይነይ። ዕርዲ ወደይ ይጽበ ኣለኹ፣ ገዛ ክትኣቱ እንዳተመነኹ፣ ገዛ ክትኣቱ እንዳተመነኹ። ሰንሰለ ማይ መዓንጣ ሰቲ፣ ናፊቐ ገጽካ ክርኢ። ሰንሰለ ማይ መዓንጣ ሰቲ፣ ናፊቐ ገጽካ ክርኢ፣ ናፊቐ ገጽካ ክርኢ፣ ናፊቐ ገጽካ ክርኢ። መጀመርታ ማና፣ እዚ ዕድል እዚ ብምርካብና የመስግን ብጣዕሚ። እዋ፣ ብድሕሪኡ ከዓ ድሕሪ ባይታ ናተይ ተኮይኑ 81 ወርሒ 8 እየ ወፅየ። ወፅየ ድሓር 84 ናብ ባህሊ ተፀንቢረ። 85 ከዓ ሙዚቃ ተማሂርና ማለት እዩ። ቀዳሞት ተማሂረን፣ ካልኣይ ከዓ ንሕና ማለት እዩ። ሙዚቃ ተማሂርና ንጓዓዝ ፀኒሕና። እንታይ ተማሂርኪ ሙዚቃ? ጊታር። ጊታር ትኽእሊ ኢኺ? እዋ፣ ጊታር ብዓቕመይ። ዋይ፣ እንታይ ደኣ እስኪ ዘይመጻኺ? ተስምዕና። እዚ ደሞ የእዳውና ደንቢ እዩ። ዋ፣ እንታይ መጺእዎ ኩሉ ተረሲዑ፣ ረሲዕናዮ በቃ። ደሓን ዘክርዮ። ሕጂ ከማን ከምዚኣ ኢልና ብምእካብና ብሓቂ፣ ብሓቂ ዓቢ ሓጎስ ይስምዓኒ። ባና ሓርነት ከምዚ ኢላ ተኣኪባ ንክትገልጾ ደስታ እዩ ዝስምዓካ። ምኽንያቱ ኩሉ ተቐቢሩ እዩ ነይሩ። ጊታርሲ ብነብሰ ተኣማንነት ርእስኺ ክኢልኪ ትደርፍያ፣ ትሕዝያ ነይርኪ? ይሕዛ እንደ ይሃርማ እየ። ጽቡቕ መሊኽክያ ነይርኪ? ይሃርማ እንደ። በቲ ዓቕመይ ዘፍቅዶ። ኣጸደ መስፍን ከዓ ትሕግዘኒ ነይራ። ኣጸደ መስፍንን ወዲ ኣለምን እዮም ምሂሮምና 85። እወ። 85 ተማሂርና። ምርኢት ከዓ ንርኢ ነይርና። ኣብ ኩሉ ኢና። ንሕና ዘይበጻሕናዮ ቦታ የለን። ዜርና ኢና። ብጣዕሚ ንዓና ብጽቡቕ ዓይኒ እምበር ብክፉእ ዓይኒ ዝረኣየና ከዓ እዚ ኩሉ ዓዲ ክንዘውር ብጣዕሚ ተቐቢሎምና እዮም። እንታይ እሞ ክንዛረበሉ ኢና? ብርቂ እዩ ንዕኦም። ኣዴታት መጺአን ክበሃል ከሎስ ብርቂ። መጀመርታ እዚ ግዜ ዝሓለፈ ናይ ብሓቂ ኣብዛ ዕለት እዚኣ ግን ንዓኹም ንሚኒስትሪ ዜና ነመስግን ማለት እዩ። ናይ መዓስከር ሰሎምና እንተ ደኣ ኮይኑ በብዘለዎ ደረጃ ይግለጽ ጸኒሑ። ክግለጽ ከሎ ከኣ ንገዛእ ነብሱ እንድሕር ደኣ ደሊኺ ኩሉ ተዘክሮ ዘይኮነ ገለ ገለ ምስቲ ግዜ ከይነውሓና ኣጋጣሚ እቲ ህዝቢ እንድሕር ደኣ ደሊኺ ብደብዓት ይኹን ብምስሓብ ይኹን ዝተፈላለየ ኣብ መዓስከር ሰሎምና ኣቑምናዮ ማለት እዩ። ኣብ መዓስከር ሰሎምና ክነቑሞ ከለና ከኣ ንገዛእ ነብሱ ህዝባዊ ባይቶና ድዩ፣ ኣገባብ ኣሰራርሓና ድዩ፣ ኣዋፍራና ድዩ፣ ኩሉ ገልጾ እንድየን ጸኒሐን። ብዛዕባ ሓፈሻዊ እንተ ደኣ ኮይኑ 04፣ 03፣ 05፣ 07 ዝበሃል ነይሩ ማለት እዩ። እሱ እንተ ደኣ ኮይኑ እቲ ንጥፈታት ናይ ሓንቲ ሰዓት ዕድል ከማን ግዜ ኣይነበረን። ንሓንቲ ሰዓት ፖለቲካ ድዩ፣ ኣካዳሚ ድዩ፣ ማእቶት ድዩ፣ እቲ ዘገርመኪ ሓደ ሓደ ግዜ እንድሕር ደኣ ደሊኺ፣ እዚ ብምውፋር ኣጋጣም እዚ መሻርፍ ገለ ይመጸና ማለት እዩ። ክመጸና ከሎ ጽርይ ውዒልናዮ ጽርግያ ንገዛእ ነብስና፣ ንለይቱ እንደገና ከኣ ውሕጅ ወሲድዎ። ከምዚ ዝኣመሰለ ስለ ዝተረኽበ ንዓና የውፈራ ተባሂሉ ተጸሪጉ ኣትዩ እዚ ንጥፈታት ዘካይድ ነይሩ። በዓል ገዳይም ይኹን፣ በዓል ቤት ትምህርቲ ሰውራ ይኹን፣ በዓል ተፈላለየ ሕክምናታት ይኹን፣ በዓል ተፈላለየ ግንባራት ይኹን፣ ዋላ ኣብቲ መዓስከር ተሰንኪቱ ንውጉኣት ድዩ ገለ ደሳሲ ነይሩ ማለት እዩ ንገዛእ ነብሱ። ንኣብነት ኣነ ሕጂ ክሕጽሮ እንድሕር ደኣ ደሊኺ ማና፣ እቲ ንጥፈታት ናቱ ሓደስቲ ኣትዋኻ ብጽቡቕ ኣገባብ ተቐቢልና ኸኣ ኣብ በቦትኡ ይሰራዕ ማለት እዩ። እቲ ማእቶት እንተ ደኣ ኮይኑ ን6 ወርሒ ክትከይድ ከለኻ ካፈቴራ ነይሩ። ኣብ ካፋቴራ ደቅና ደቂ 4 ዓመት ገዲፍና፣ ሓላፍነት ነቲ ህዝቢ ገዲፍና፣ ስጋዕ 6 ወርሒ በዓል ስዋኪን ድዩ፣ በዓል መራፊት ድዩ፣ በዓል ቡርሱዳን ድዩ፣ በዓል ካርቱም ድዩ፣ ግቡእና ፈጺምና ኸኣ ንምለስ ነይርና። ደቅና ዕድመ ዘእኸሉ 6 ዓመት ንገዛእ ነብሶም፣ ንሕና ዘየለና ቤት ትምህርቲ ሰውራ ይወስዱ፣ ይኸዱ ማለት እዩ። ንሕና ኸኣ ንቕበሎ እዚ ነገር ማለት እዩ። በቃ ይመሃሩ። ክመሃሩ ከለዉ ዓጽዮም ንገዛእ ነብሶም፣ እቲ ኣብ ድፋዕ ዘለዋ ድየን ብጾትና ገለ ደቆም ሒዞም መጺኦም ከኣ ንሕና ከኣ ብጽቡቕ ኣገባብ ተቐቢልና ከኣ ኣብ ቦትኦም ይምለሱ። ዓበይቲ ደቅና ኣብ ክፍልታት ይውዝዑ። ተወዚዖም ንሕና ኣይንሪኦም ኢና ንገዛእ ነብስና። ትምህርቶም ወዲኦም ንድፋዕ ተሰለፉ ኣለዉ። ኣቦታቶም ተሰዊኦም፣ ደቀን ተሰውኡ፣ እሰን ኣብዚ ንገዛእ ነብሰን ተሰውኣ ኣለዋ ንገዛእ ነብሳ። ብክንደይ ኣየር ዝጠፍኣ ብጾትና ከማን ኣለዋ። ብውሕጅ መቑሎ ከውጻ ንገዛእ ነብሰን ተሰውኣ ከማን ኣለዋ። ደቀን ብውሕጅ ዝጠፍኡ በዓል ለምለም፣ በዓል ሰይቲ በርኖባስ ንገዛእ ነብሰን ብኸምኡ ብውሕጅ ዝኸዳ ክንደይ ኣለዋ። እዚ ቆቁንጭልካ እንድዩ ንገዛእ ነብሱ፣ እንድሕር ደኣ ደሊኺ፣ እቲ ሓፈሻዊ ከምዚ ተዝታ ኸኣ ጽቡቕ እዩ። ንኣብነት መስዋእቲ ክትንገሪ ከለኺ ንገዛእ ነብስኺ፣ ኣብ ቤት ጽሕፈት ኬድኪ ንገዛእ ነብስኺ ካብ ዝተፈላለየ ጨናፍር ክስቶ ክስቶ ኣድላይነት ትጽውዓ ኣለኺ ንበሃል ኣብ ቤት ጽሕፈት ትኸይድ። ከይዱ፣ ኣነ ሕጂ ምቁጽጻር ዝበሃል እንዳ ጋይሽ ነይረ፣ ስዋ ጣይታ ኣዳልዋ ይበሃል። ካይተፈልጠ ንሕና ኣብጺሕና ንመጽእ፣ መስዋእቲ ይንገራ። መስዋእቲ ተነጊረን ንገዛእ ነብሰን፣ ኣጋጣሚ ዕለቶም ገለመለ ኣለኪ፣ ንብዓት ዓይንን ብሒምካ በላ ኣብ ውሽጠን ገይረን ገዛእ ነብሰን ዓወት ንሓፋሽ ኢለን ወጻ። ኣብ ጨጨፍረን ኣዳልየን ቡን ድዩ ገለ የደዓስአን ንገዛእ ነብሰን። ኣነ ጓል ገብራይ ትበሃል ነይራ፣ ሕጂ መይታ ማለት እዩ። ንሕና ኢና እቲ ጉዳይ ስዋ ኹን ጣይታ ነዳልዎ ምሽ ክትንገር ከላሲ ኣነ ሕጂ ደጋርመኒ፣ ከድና ክልቴና ኣብጺሕና። ጓል ገብራይ ቡን ክትቆልዊ ኢኺ ጽንሒ ኢላታ ጓል ጥቁ ቡን ክትቆሉ ጸኒሓ። ምስተን ናይ መስዋእቲ ዝንገራ ምስተን ተነጊራ። ምስተን ተነጊራ በቃ፣ ፈጺመን ግቡአን ዓወት ንሓፋሽ ኢለን መጺአን። ካብ ቤት ትምህርቲ ሰውራ ጓል መስፉን ኣስኳሉ ግርማጽዮን ንገዛእ ነብሰን ሰብ ካይረኣየን ዓዳይ ዓዳይ እንዳኸዳ ቤት ትምህርቲ ሰውራ ማእቶት ነይረን ንገዛእ ነብሰን ከምዚ ኢለን ብጽንዓት ዝበጽሓ ኣዴታት እየን ነይረን እቲ ግዜ እቲ። ክርዳእክም ኣነ እዚ ቆቁንጫል እንድዩ ገሊጸን እየን። እቲ ግዜ ከይከደና ግን ከምዚታት ዝነበረ እዩ። ንጥፈታት ናይ ስፌት ተደኣ ኮይኑ ዓቕምን ብዛዕባ ሞዴስ እዩ፣ ብዛዕባ ተፈላለየ ክዳን ድዩ የዳልዋ ነይረን። ብዛዕባ እንዳ ባህሊ ከምኡ፣ ብዛዕባ ባይቶ ተፈላለየ ከዓኒ እንታይ እሞ ክገልጸልኪ እየ ንገዛ ነብሲ ዓራርብ ዝበሃል ነይሩ ንኣብነት እንዳ ድኳን ንገዛእ ነብሱ ምስ ሓለዋ የለ ገለ የለ ንገዛእ ነብሱ ኣብኡ ይሰራሕ፣ እዚ ይሰራሕ ማለት እዩ። እንዳ ስፌት ነይሮም ጥቓና ኣጆኽን ኣይትፍርሃ ገለ ብሉና። ሰልዲ ተተርኢስና ሓዲርና ንገዛእ ነብስና። ኣነ ሓንቲ ዝዝከረኒ ዓማ እብራሂም እብገስ ኣሎ እሞ ንዒ ገንዘብ ሒዝኪ ኢሎምኒ ብቐትሪ እዞም ናይ ገባር ሳሕል ከኣኒ ኣጣል ሒዞም ኣብታ ዓማቕ የረኽቡኒ። እወይ ኣነ እቲ ደድሕረይ ዝመጽእ ዘለዉ ሲ ንገለ እኳ ደልዮም ይኾኑ። በቲ ቁሊሕ እንተልኩ፣ በቲ ቁሊሕ እንተልኩ ሰብ ስኢነ። ኣብታ ናይ ቦታና ምስ ደየብኩ ትንፋስ ረኺበ። ሕጂስ እዚ እዩ እቲ ጨጫፉ እንድዩ። ሓፈሻዊ ግን ክግለጽ ከሎ መደብ ጌርኪ ከምዚ ኣኪብኪ ክንገልጾ ከለና ናይ መዓስከር ሰሎምና ታሪኽ ካልእ እዩ። ማእኸላይ ሕክምና ንገዛእ ነብሱ እዋስ ከነዘናግዕ ሚም ትመጸና ካሻ ጠልቂና ጸኒሕና እንዳሰንከትና ሸፊንና እቶን ገሌና ንኻስስ ገሌና ነውጽእ። ከምዚ እዩ ዝሓልፍ ነይሩ እቲ ሽግር ማለት እየ። ማና ኣብዚ ከዓ ክብረት ሃብኪ ጨጫፉ ተዘይ ኮይኑ ሓፈሻዊ ክግለጽ ተደኣ ኮይኑ ሰብ ንደቁ ከምህር ኢሉ ይኮነ ብተፈላለየ መንገዲ ዝወፀ እዩ ህዝቢ መዓስከር ሰሎምና። ሰላም ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ከዓ ካብ ገላዕታ በለስ ክንወፅእ ኣይደልን እየ ዘለኹ መስለኒ። ምኽንያቱ ክንጥቀመሉ ስለ ወላ ተተምሃርናዮ ስለ ዘይንጥቀመሉ፣ ክንጥቀመሉ ግን ሕጂ ይደሊ ስለ ዘለኹ፣ ሎም መዓልቲ ድማ ስጎ ገላዕታ በለስ ክንመሃር ኢና። ካብኡ ከይወፃእና፣ እቲ ትሕዝቶ እናደጋገምናዮ እንተ ደኣ ከይድናስ ገለ ኣብ ግብሪ እንተውዓልናዮ ፅቡቕ ኢሉ እየ። ሎም መዓልቲ ከዓ ስጎ ገላዕታ በለስ ክንመሃር ኢና ማለት እዩ። ኣሰራርሓና ከምቲ ናይ ኩሉ መዓልቲ ምቅልላው ዝበሃል ነገር ኣይከልወናን እዩ። እስከ ንምዝኽኻር ከምቲ ኩሉ መዓልቲ እንገብሮ ንምዝኽኻር ንምዝኽኻር ኣእዳወይ ይሕጸብ ኣለኹ። ኩሉ ግዜ ኣብ ምግቢ ክንቀርብ ከለና ኣእዳውና ክንሕጸብ ስለ ዝግብኣና፣ ከምኡ ከም ዝግብኣና ምእንታን ክንዝክሮ ኢለ እየ። እስኪ ዝበሰለ፣ እዚ ንምስራሕ እዚ ውልዶ ገላዕታ በለስ ብደቂቕ ዝተመትረ ማለት እዩ። ምኽንያቱ ስጎ ኢና ንሰርሕ ዘለና። ብደቂቕ ዝተመትረ ገላዕታ በለስ። እቲ ገላዕታ በለስ ኣየናይ ኢና ተጠቒምና ዘለና? ሓደ እቲ ልሙጽ፣ ካልኣይ ድማ ውልዶ ገላዕታ በለስ ማለት እዩ። ኣብ ውሽጡ ምንም ነገር ሳዕሪ ዘይብሉ፣ ኣዝዩ ከዓ ጥዑም እዩ። ክንጥቀመሉ ብጣዕሚ እየ ዝላቦ። ሽጉርቲ ዝበሰለ ቀሪበ ኣለኹ። ኩሉ ብሓንሳብ ኢና። ኮሚደረ እውን ዝበሰለ እየ ቀሪበ ዘለኹ። ሳልሳ፣ ዘይቲ፣ ሰዴኖ ፐርሰሜሎ። ሰዴኖ ፐርሰሜሎ ኣብቲ ዝሓለፈ ግዜ ከማን ገሊፀዮ ነይረ። ሽጉርቲ ፃዕዳ፣ ኩሉ ኣዝዩ ብሉፅ ትሕዝቶ እዩ ዘለዎ። ጥራይ ኣብ ኣሰራርሓ ኣብ ዘይተቐላሊና እንድሕር ደኣ እቲ ትሕዝትኡ ኣብ ካልእ ኣብ ዘይጠቓሚ እንተ ደኣ ቀይርናዮ ፅቡቕ ኣይኮነን። ኩሉ ግዜ ኣሰራርሓና ካብ ምቅልላው፣ ካብ ብዘይቲ ምጥብባስ ወፂእና እንተ ደኣ ሰሪሕና ብጣዕሚ ጥዑይ መግቢ ኢና ነዳሉ ማለት እዩ። እስከ ዝበሰለ ሽጉርቲ እየ ቀሪበ ዘለኹ። ምእንታን ብደቂቕ ዝተመትረ ሽጉርቲ ገይረ ኣለኹ። ደሓን። ደሓር እቲ ገላዕታ በለስ ይገብር ኣለኹ። ብደቂቕ መቲርናዮ ኣፅሪና፣ ካብ እሾኻ ኣፅሪና፣ ብፅቡቅ ጌርና ሓፂብና፣ ደሓር ብደቂቕ መቲርና ቀሪብናዮ ኣለና ማለት እዩ። ሽጉርቲ ገይረ። ሕጂ ድማ ሰዴኖ ፐርሰሜሎ ይገብር ኣለኹ። ኣብ ሰዴኖ ፐርሰሜሎ ዘሎ ትሕዝቶ ካብ ናይ ኣሕምልቲ እንከላይ ፍልይ ዝበለ ትሕዝቶ እዩ። ሓደ ማንካ ጣውላ ሰዴኖ ገይረ ኣለኹ። ኩሉ ተተጠቐምናሉ ኣዝዩ ፅቡቕ ዝሕዝቶ እዩ ዘለዎ ኣብ ሰዴኖ ፐርሰሜሎ። ምስቲ ገላዕታ በለስ ተሓዊሱ ኣዝዩ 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 ሃብታም መግቢ እዩ ማለት እዩ። ጥሑን ኮሚደረ ይጥቀም ኣለኹ። ከምቲ ዝበልክዎ ኩሉ ብሱል እዩ ዘሎ ማለት እዩ። ክልተ ማንካ ጣውላ ኸዓ ሳልሳ ይጥቀም ኣለኹ። ሓደ ማንካ ጣውላ ሽጉርቲ ጻዕዳ ይጥቀም ኣለኹ። ሰሰግ፣ ፍሬሽ ሰሰግ እየ ተጠቒመ ዘለኹ። ንቑጽ እውን ክንወቅጥ ንኽእል ኢና። ፍሬሽ ከዓ ዝበለጸ ማለት እዩ። ሓደ ማንካ ጣውላ ከዓ ሰሰግ ወይ ኦሪጋኖ ኢና ክንገብር፣ ዘለና ጌርና ክንጥቀም ንኽእል ኢና ማለት እዩ። ዘይቲ ስምስም እየ ደለኹ። ኣብ ዘይቲ ስምስም የቐንየ ደለኹ። ዘይቲ ስምስም ብብዝሒ ተተጠቐምና ከዓ እቲ ዝበለጸ እዩ። እሱ ከዓ ናቱ ዝኾነ ጽቡቕ ትሕዝቶ ዘለዎ እዩ ማለት እዩ። ምስዚ ልክዕ ንሰርሖ ዘለና ዝኸይድ ማለት እዩ። ስለዚ ከምዚኣ ገይረ ከዲነ ክስኽትሳ እየ። ደሓር ቀመማትን ጨውን ነስኒስና ከነውርዳ ኢና ማለት እዩ። ከምዚኣ ኢላ ሽሉቕ ክትብለልና እያ። ደሓር ማይ ውዑይ እናንጠብና እንዳሕበርና ከነብስላ ኢና። ቁሩብ ሽሉቕ ምስ በለልና ጽቡቕ ጌርና ነሕብሮ። ልክዕ ከም ናይ በዓል ባምያ መጠጥ ናይ ምባል ባህሪ ኣለዎ። ቁሩብ ማይ ውዑይ፣ ከምቲ ዝበልክዎ ኣብ ዝፈልሕ ዘሎ ነገር ማይ ዝሑል ክንጥቀም ኣይጽቡቕን እዩ፣ ከምቲ ደጋጊምና እንብሎ ማለት እዩ። ኩሉ ግዜ ማይ ውዑይ ክንቅርብ ኣዝዩ ኣገዳሲ እዩ። ሓራይ በሲላትልና ኣላ። ሕጂ ቀመማት ጌርና፣ ጨውን በርበረ ጸሊምን ጌርና ኣወሃሂድና ከነውርዳ ኢና። ጨው ከምቲ ኩሉ መዓልቲ እንብሎ ተተዓቀነ ጽቡቕ እዩ፣ ግን ከምቲ እነዳልወሉ ሰብ ከዓ ማለት እዩ። ማለት ክሳብ ዘይብሉ እውን ከነዳልዎ ስለ እንኽእል። ሓደ ማንካ ሻሂ በርበረ ጸሊም ይገብር ኣለኹ። ከምዚኣ ጌርና ኣወሃሂድና ነውርዳ ማለት እዩ። ስጎ ገላዕታ በለስ ኣውሪድና ኣለና። ምስ ሩዝ ወይ ምስ ፓስታ ክንጥቀመሉ ንኽእል። ኣብኡ ከሎ እውን ምስ ባኒ እውን ክንምገቦ ንኽእል። ከምቲ ዝደለናዮ ዓይነት ጌርና ክንምገቦ ንኽእል ዓይነት መግቢ እዩ። ኣነ ሕጂ ምስ ሩዝ ቀሪበያ ኣለኹ ማለት እዩ። ምስ ሩዝ ወይ ድማ ምስ ፓስታ ወይ ድማ ኣብኡ ከለና ምስ ባኒ እውን ክንጥቀመላ ንኽእል ማለት እዩ። መጠጥ ናይ ምባል ባህሪ ኣለዎ፣ ልክዕ ከም በዓል ባምያ ማለት እዩ። ካብ ክልቲኡ ክንወስድ ንኽእል ኢና። እንተደሊና ኸዓ ኣብ ልዕሊኡ ከምዚኣ ጌርና ክንቀርባ ንኽእል ኢና ማለት እዩ። ከም ዝደለናዮ ዓይነት ኣቀራርባ ጌርና ክንቀርቦ ንኽእል ኢና። ካብ ገላዕታ በለስ ከይወፃእኹ እየ ቀንየ ዘለኹ ማለት እዩ። ከምቲ ዝሓለፈ ሰሙናት ክብሎ ዝቐነኹ ኣብ ገላዕታ በለስ ኣዝዩ ዝኾነ ብሉፅ ነገር እዩ ዘሎ። ከም ኩሎም ኣሕምልቲ ብቪታሚናትን ማዕድናትን ኣዝዩ ሃፍታም እዩ፣ ብብሉፅ ቪታሚናትን ማዕድናትን ማለት እዩ። እንደገና ብፀዓት እውን ማእኸላይ ኣለዎ ማለት እዩ። ተመጣጣኒ ዝኾነ ፀዓት እውን ኣለዎ። ብፅሕጊ ከዓ ኣዝዩ ሃፍታም እዩ። ስለዚ ኣዝዩ ንሰውነትና ዘገድስ ነገር እዩ ከዓ ፅሕጊ ክበሃል ከሎ ማለት እዩ። ምክንያቱ ካብ ሰውነትና እቲ ጎዳኢ ነገር ዝፀርግ ነገር ኣለዎ ማለት እዩ። ከምቲ ዝበልናዮ ፀቕጢ ደም ይንኪ፣ ግልኮስ ካብ ደም ይንኪ፣ ኮለስትሮል እውን ካብ ደም ይንኪ። ስለዚ ብጣዕሚ ኣዝዩ ኣገዳሲ መግቢ እዩ ማለት እዩ ገላዕታ በለስ ክበሃል ከሎ። እንደገና ንመንሽሮ እውን ንምክልኻል ዝሕግዙ ባእታታት እውን ኣለዎ ማለት እዩ። ንነድሪ እውን ዝንክዩ ባእታታት ኣለዎ ማለት እዩ። ምክንያቱ ጠቃሚ ጥዕናዊ ዝኾነ ትሕዝቶ እዩ ዘለዎ ገላዕታ በለስ ክንብል ከለና። ኣዝዩ ብዙሕ እዩ። በቃ እቲ መግለፂታት ወይ ድማ በፂሖሞ ዘለዉ ክንገር ከሎ ማለት እዩ። ስለዚ ንሕና ኣዚና ክንጥቀመሉ እየ ዘተባብዕ ማለት እዩ። ከዚ ከዓ ከም ስጎ እየ ሰሪሐዮ ዘለኹ። ኣዝዩ ከዓ ጥዑም እዩ። እቲ ገላዕታ በለስ ጥራሕ ኢና ክንመርፆ ዘለና። ኣብ ክንዲ ዝዓርጨጨ ዝኸውን ውልዶ ገላዕታ በለስ ክንጥቀም ኣለና። ስለዚ በዚ ኣሰራርሓ እዚ ጥዕናዊ ዝኾነ ኣሰራርሓ እዩ ከዓ ተሰሪሑ፣ ዝተቐላለወ ከዓ ኣይኮነን። ምስ ጥዕኑ እዩ ዘሎ ማለት እዩ። ኣብቲ ኣብኡ ኣትዩ ዘሎ ሽጉርቲ ፃዕዳ፣ ሰዴኖ ፐርሰሜሎ ከዓ፣ ኣብ ሰዴኖ ፐርሰሜሎ ኣብ ዝሓለፈ ሰሙን ከም ዝገለፅክዎ ኣብኡ እውን ብጣዕሚ ፅቡቕ ዝኾነ ትሕዝቶ እዩ ዘሎ። ከም ኩሎም ኣሕምልቲ ብቪታሚናትን ማዕድናትን ሃፍታም እዩ። ኣብ ርእሲኡ ከዓ ከምቲ ኣብ ዝሓለፈ ሰሙን ዝበልናዮ ኣንቲ ኦክሲደንቲ ትሕዝቶ ስለ ዘለዎ ነቶም ጎዳእቲ ነገር ኣብ ዘይጎድእ ይቕይርዎ ማለት እዩ። ስለዚ ሴደኖ ፐርሰሜሎ ከዓ ኣቕሊልካ ዝረኣዩ ነገር ኣይኮኑን። ኣብ ሰላጣ ኣብ ኩሉ ጌርና ክንጥቀመሎም፣ ኣብ ኩሉ እንገብሮ ዓይነት መግቢ ከነእትዎም ብጣዕሚ ፅቡቕ እዩ። ኣብ ርእሲ እቲ ኣሕምልቲ ካልእ ትሕዝቶ ድማ ስለ ዘለዎም ማለት እዩ። ስለዚ እዚ ኩሉ ደሚርካ ክረአ ከሎ፣ እዚ ናይ ሎሚ መዓልቲ ኣሰራርሓ መግቢ ኣዝዩ ዝሃፍተመ ኣሰራርሓ እዩ። ኩሉ ከዓ ናይ ጥዕና ጥራሕ እዩ ማለት እዩ። ንጥዕና ኣገዳሲ ዝኾነ ኣሰራርሓ መግቢ፣ ወላ እቲ ኣሰራርሕኡ ወላ እቲ ትሕዝቶ ኣብቲ ገላዕታ ዘሎ እንድሕር ደኣ ደሚርና ርኢናዮ፣ ናይ ሎሚ ዓይነት ኣሰራርሓ መግቢ ኣዝያ ዝሃፍተመት ኣሰራርሓ መግቢ እያ። ስጎ ገላዕታ በለስ ምስ ሩዝ ክንምገቦ ንኽእል፣ ምስ ፓስታ፣ ምስ ቅጫ፣ ምስ ዝኾነ ክንምገቦ ንኽእል ኢና። ስለዚ ናይ ሎሚ መዓልቲ ኣሰራርሓ ስጎ ገላዕታ በለስ ኣብዚኣ ወዲአ ኣለኹ። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ኣብ ዘለናዮ ሰላም ዝሰፈኖ ቅነ።